ሰዓት 9 ኮይኑ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብቲ ኤሪ ቲቪ ከመይ ተምስዩ? ንሎሚ ረቡዕ 28 ጥቅምቲ ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ፈለማ ግን ሓበሬታ ኣሎና። ብምኽንያት ጽባሕ ሓሙስ 29 ጥቅምቲ ተኸቢሩ ዝውዕል መውሊድ ኣነቢ ምስ ዘሎ ቅጥዕታት መኸተ ኮቪድ-19 እቲ ልሙድ ስነ ስርዓት ክግበር ስለ ዘይከኣል ኩልኹም ኣመንቲ ኣብ በቤትኩም ኮንኩም ነቲ ክብረ በዓል ክትዝክሩን ነቲ ብውሱን ተሳትፎ ኢማማት መሳጊድን መሻይኽን ጥራይ ካብ ሰዓት 9 ንግሆ ጀሚሩ ብኤሪ ቲቪ ድምፂ ሓፋሽ ኤርትራ ከምኡውን ብሬድዮታት ዛራን ኑማን ብቐጥታ ዝፍኖ ወግዓዊ ስነ ስርዓት ክትከታተሉን ንዘኻኸር። ቤት ጽሕፈት ኢፍታእን እስላማዊ ጉዳያትን ኤርትራ። ዝኸበርኩም ተኸታተልትና ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ ብቐንዲ ነጥብታቱ እፍልም። ኣብ ዞባ ደቡብ ወፍሪ ምቁጽጻር ኣንበጣ ብሓያል ውህደት ይቕጽል ኣሎ። ኣብ በጉ ንኡስ ዞባ ሓጋዝ ቁጽሪ ኣብ ትካላት ጥዕና ዝሓርሳ ነፍሰ ጾራት ብ42 ሚእታዊት ክብ ኢሉ። ኣብ ንኡስ ዞባታት ሰረጀቓን ዓረዛን ኣስታት ፍርቂ ሚልዮን ናቕፋ ንጽጉማት ተመቓሪሑ። ኣብ ጀርመንን ፈረንሳን ካልኣይ ማዕበል ለብዒ ኮቪድ-19 ከቢድ ስግኣት ይፈጥር። ብመንጎኝነት ኣሜሪካ ኣብ መንጎ ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ተጣሒሱ። ኣሜሪካ ኣብ ልዕሊ እታው ኣሉሚንዩም ካናዳ ወሲናቶ ዝጸንሐት ታሪፍ ክለዓል ተሰማሚዓ። ኣብ ዞባ ደቡብ ወፍሪ ምቁጽጻር ኣንበጣ ብሓያል ውህደት ኣብ ዝቕጽለሉ ዘሎ፣ ሓረስቶት ተቐላጢፎም ዝኣኸለ ምህርቶም ክሓፍሱ ጻውዒት ቀሪቡ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ገረ መስቀል ገረዝጊሄር ከቕርቦ እዩ። ካብ ኢትዮጵያ ሰጊሩ ኣብ ዝተፈላለያ ንኡሳን ዞባታት ዞባ ደቡብ ዝተኸስተ ወራር ዕስለ ኣንበጣ ንምቁጽጻር ዝካየድ ዘሎ ወፍሪ ብዝተዋሃደ መኸተ ህዝቢ፣ ኣባላት ሓይልታት ምክልኻል፣ ምምሕዳራትን ክኢላታት ሕርሻን ብኣድማዕነት ይቕጽል ከም ዘሎ ቤት ጽሕፈት ምምሕዳር እቲ ዞባ ኣፍሊጡ። ካብ 20 ክሳብ 27 ጥቅምቲ ኣብ ንኡሳን ዞባታት ድባርዋ፣ መንደፈራ፣ ዓዲ ዃላ፣ እምኒ ሓይሊ፣ ሰንዓፈን ዓዲ ቀይሕን ኣብ 19 ቦታታት ወራር ዕስለ ኣንበጣ ከም ዝተራእየ፣ ድሕሪ ዝተወስደ ቅልጡፍ ናይ ምንጻግ መድሃኒት ስጉምቲ ድማ ኣብ ሕርሻታትን መጋሃጫታትን ዝጥቀስ ጉድኣት ከየውረደ ኣብ ትሕቲ ቁጽጽር ይኣቱ ከም ዘሎ እቲ ቤት ጽሕፈት ብተወሳኺ ገሊጹ። ብዘይካዚ፣ ካብ መፋርቕ ናይዚ ወርሒ እዚ ካብ ኢትዮጵያ ዝሰግር ቀጻሊ ማዕበላት ዕስለታት ኣንበጣ ኣብ ንኡሳን ዞባታት ጾሮናን ማይ ዓይንን ይረአ ከም ዘሎ ዝጠቐሰ እቲ ሓበሬታ፣ ብመኻይንን ሞተራይዝድን ዝተሰነየ ናይ ምንጻግ መድሃኒት ወፍሪ ንምቁጽጻሩ ቀጻልን ውሁድን ስራሕ ይሰላሰል ከም ዘሎ ክፍለጥ ተኻኢሉ ኣሎ። ዛጊት ኣብ ዞባ ደቡብ ኣንበጣ ዓሲልዎ ኣብ ዝነበረ ብጠቕላላ ልዕሊ 5,000 ሄክታር ዕዉት ጸረ ባልዕ ናይ ምንጻግ ንጥፈታት ከም ዝተኻየደ ቤት ጽሕፈት ምምሕዳር ዞባ ብተወሳኺ ገሊጹ። ኣብቲ ናይ ምቁጽጻር ስራሕ ህዝቢ ቅልጡፍ ሓበሬታ ኣብ ምምሕልላፍ ኮነ ንምምካቱ ኣብ ዝግበር ዘሎ ጻዕሪ ዘርእዮ ዘሎ ዕዙዝ ኣበርክቶ፣ ነቲ ብኣባላት ሓይልታት ምክልኻልን ክኢላታት ሕርሻን ዝዕመም ዘሎ ናይ ምንጻግ ስርሓት ተወሳኺ ሓይሊ ኮይንዎ ከም ዘሎ ተገሊጹ። ቤት ጽሕፈት ምምሕዳር ዞባ ደቡብ ኣብ መወዳእታ፣ ወራር ኣንበጣ ንምቁጽጻር ኣብ ዝሰላሰል ዘሎ ኣድማዒ ስራሕ ንዝሳተፉ ዘለዉ ኩሎም ኣካላትን ህዝብን ድሕሪ ምምጓስ፣ ሓረስቶት ካብ ግራውቶም ከይተፈልዩ ምክትታሎም ክሕይሉን ዝኣኸለ ዝራእቶም ተቐላጢፎም ክእክቡን ኣተሓሳሲቡ። ኣብ ምምሕዳር ከባቢ በጉ ንኡስ ዞባ ሓጋዝ ቁጽሪ ኣብ ትካላት ጥዕና ዝሓርሳ ነፍሰ ጾራት ምስ ናይ ዝሓለፈ ዓመት ክነጻጸር እንከሎ ብ42 ሚእታዊት ክብ ኢሉ። ብዘይካዚ ክንክን ቅድምን ድሕርን ሕርሲ ብ13 ሚእታዊት ዕብየት ከም ዘመዝገበ እቲ ሓበሬታ ብተወሳኺ ኣፍሊጡ። ሓላፊ መደበር ጥዕና በጉ ተሓጋጋዚ ነርስ ኣይነ ኣለም ዘለኣለም ንኤሪና ኣብ ዝሃቦ ሓበሬታ፣ እቲ ተመዝጊቡ ዘሎ ዕብየት ውጽኢት ዝተኻየደ ሓያል ጎስጓሳት ምዃኑ ብምጥቃስ፣ ሳላ ውሁድ ተሳትፎን ኣበርክቶን ምምሕዳራትን ነበርትን እውን ህንጻታ መደበር ጥዕና መሰረታዊ ጽገናታት ከም እተገብረሉ ገሊጹ። ዓሶ ንምቁጽጻር ብዝተገብረ ጻዕሪ ተርእዮ እቲ ሕማም ኣዝዩ ከም ዝነከየ ዝሓበረ ተሓጋጋዚ ነርስ ኣይነ ኣለም፣ ኩለን ዓድታት እቲ ምምሕዳር ከባቢ ተጠቀምቲ ኮም ዝመርሖ ሓባራዊ ከባቢያዊ ጽሬት ኮይነን ምህላወን ኣብሪሁ። መደበር ጥዕና በጉ ን11 ዓድታት እቲ ምምሕዳር ከባቢ፣ ገለ ዓድታት ንኡስ ዞባ ዒላ በርዕድን ኣገልግሎት ትህብ። ማዕከን መኸተ ኮቪድ-19 ንምስሳን ኣብዚ ቅንያት እዚ ብውልቂ ብማሕበርን ትካልን ልዕሊ 100,000 ናቕፋ ከም እተወፈየ ሚኒስትሪ ጥዕና ናብ ኤሪና ኣብ ዝለኣኾ ጸብጻብ ኣፍሊጡ። ንዝተወሃሃደ ጸብጻብ ዳንኤል ገብሩ ከቕርቦ እዩ። ብመሰረት እቲ ጸብጻብ፣ ሰራሕተኛታት ክፍሊ ቱሪዝም ዞባ ጋሽ ባርካ ካብ ወርሓዊ ደሞዞም 35,983 ናቕፋ፣ ማሕበር ናጽነት ሓውሲ ከተማ ኳዕቲት ንኡስ ዞባ ማይ ዓይኒ 9,979 ናቕፋ፣ ሰራሕተኛታት ምምሕዳር ንኡስ ዞባ እምኒ ሓይሊ 8,032 ናቕፋ፣ መውዓሊ ህጻናት ወንጌላዊት ሉተራዊት ቤተ ክርስቲያን 7,849 ናቕፋ፣ ሰራሕተኛታት ምምሕዳር ንኡስ ዞባ ማይ ዓይኒ 7,222 ናቕፋ፣ ከባል ኢንተርናሽናል ሆቴል ድማ 2,369 ናቕፋ ወፍዮም። ብተመሳሳሊ፣ ማሕበር ምትሕግጋዝ በዓለ ማርያም ኣስመራን መርሓኑን 3,000 ናቕፋ፣ ሆቴል ዓዲ ዃላ 2,000 ናቕፋ፣ ትካል ውጽኢት ስሜንቶን ሓጺንን ወይዘሮ ዑቕባ ኣርኣያ 2,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ብርኪቶ ነበርቲ ኣስመራ 1,500 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ተወላዶ ኣዛይሐ ነበርቲ ኣስመራ 1,500 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ነበርቲ ጾሮና 1,000 ናቕፋ፣ ከምኡውን ድኳን ሓዳስ በላይ 1,000 ናቕፋ ኣበርኪቶም። ብዘይካዚ፣ ማሕበር ምትሕግጋዝ ኪዳነ ምሕረት ተቐማጦ ኣስመራ 2,000 ናቕፋ፣ ቤተ ክርስቲያን መድኃኔ ዓለም ፎርቶ 1,977 ናቕፋ፣ ማሕበር ማርያም ጽዮን ደቂ ዓዲ ሓውያ መራጉዝ ነበርቲ ኣስመራ 1,000 ናቕፋ፣ ማሕበር ምትሕግጋዝ ኣቡነ ኣረጋዊ ጭርሒ 1,000 ናቕፋ፣ ቤት መግብን መስተን ኣተሽም ኣርኣያ ዓዲ ሰጉዶ 2,000 ናቕፋ፣ ትካል መሸጣን ምጽጋንን ኤሌክትሪክን ኤሌክትሮኒክስን ቬኑስ ገብረትንሳኤ 1,000 ናቕፋ፣ ማሕበር ወነንቲ ናይ ደረቕ ጽዕነት መኻይን ስምረት ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። እዚ ከምዚ ኢሉ እንከሎ፣ ትካል ጥሕና ማህጼን ኣብ ንኡስ ዞባ ማይ ዓይኒ 2,979 ናቕፋ፣ ማሕበር ጨዓሎ ሃዳድም ንኡስ ዞባ ማይ ዓይኒ 1,979 ናቕፋ፣ ትካል F&M ኮሌክሽን ድማ 1,500 ናቕፋ ወፍዮም። ኣብ ዞባ ማእከል ንኡስ ዞባ ሰረጀቓን ዞባ ደቡብ ንኡስ ዞባ ዓረዛን ብኮም ዝተዋጽአ ኣስታት ፍርቂ ሚልዮን ናቕፋ ንጽጉማት ስድራ ቤታት፣ ስድራ ስዉኣትን ናበይቲ ስንኩላን ወገናትን ተመቓሪሖም። ብመሰረት ሓበሬታ ወኪላት ኤሪና፣ ኣብ ንኡስ ዞባ ሰረጀቓ ምምሕዳር ከባቢ ወኪ ብገበርቲ ሰናይ ዝተለገሰ ልዕሊ 400,000 ናቕፋ ብምምሕዳር ንዝተለለዩ ጽጉማት ተዓዲሉ። ኣብ ንኡስ ዞባ ዓረዛ ድማ ሲቪል ሰራሕተኛታት መንግስቲ ካብ ወርሓዊ ደሞዞም ዘዋጽእዎ 83,000 ናቕፋ፣ ከምኡውን ብዝተፈላለዩ ወገናት ዝተለገሰ 15,500 ናቕፋ ብተመሳሳሊ ኣገባብ ንስድራ ስዉኣት ተኸፋፊሉ። እዚ ከምዚ ኢሉ እንከሎ፣ ኤሪትሪያን ዩኒቲ ወርልድዋይድ፣ EPLF 1 ኣብ ዝተባህለ ጉጅለ ፓልቶክ ዝጥርነፉ ሃገራውያን 3,761 ዩሮ ንስድራ ስዉኣት ከም ዘበርከቱ ካብ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ዝበጽሓና ሓበሬታ ኣፍሊጡ። እዚ ኣብ ኩሉ ከባቢታት ሃገርና ዝግበር ዘሎ ደገፍ ንጽጉማት ወገናት መርኣያ ናይቲ ሓድሕድ ምትሕግጋዝ ዝሕመረቱ ክብርታት ህዝቢ ኤርትራ ምዃኑ ዝፍለጥ እዩ። ክቡራት ተዓዘብትና፣ ዜና ውሽጢ ሃገር ትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። ኣብ ኣህጉር ኤውሮጳ ካልኣይ ማዕበል ለብዒ ኮሮና ቫይረስ ከቢድ ስግኣት ፈጢሩ ኣብ ዘለወሉ፣ መንግስታት ፈረንሳን ጀርመንን ኣፋኺሰንኦ ንዝጸንሓ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ዳግማይ ከጽንዕኦ ወጢነን ምህላወን ተቓሊሖም። መንግስቲ ፈረንሳ ንክልተ ሳምንቲ ዝጸንዕ እገዳ ምንቅስቓስን ተሪር ቅጥዕታት ማሕበራዊ ምርሕሓቕን ሎሚ 28 ጥቅምቲ ክእውጅ ምዃኑ እዩ ዝሕበር ዘሎ። ኣብ ዝሓለፈ ሰሙን መንግስቲ ፈረንሳ ኣብ ከተማ ፓሪስን ካልኦት ሸሞንተ ዓበይቲ ከተማታትን ዝኣወጆ ሰዓታት እቶ እቶን ካልእ እገዳታትን ኣብ ምቁጽጻር እቲ ለብዒ ዝምስገን ውጽኢት ከም ዘይተረኽቦ ዝሕብሩ ክኢላታት ጥዕና እታ ሃገር፣ ህዝቢ ኣብ በዓላት ልደትን ሓድሽ ዓመትን ክንቀሳቐስ ምእንቲ ኣብዚ እዋን ተሪር ስጉምቲ ክውሰድ ከም ዘለዎ እዮም ዝጽውዑ ዘለዉ። ኣብ ፈረንሳ ኣብ ዝሓለፈ መዓልታት ዕለታዊ ልዕሊ 50,000 ሓድሽ መልከፍቲ ኮሮና ቫይረስ ክምዝገብ ምጽንሑ ዝጠቕሱ ጸብጻባት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 1.2 ሚልዮን ከም ዝበጽሐ፣ ልዕሊ 35,000 25,500 ድማ ከም ዝሞቱ የነጽሩ። ብተመሳሳሊ መራሒት መንግስቲ ጀርመን ኣንገላ መርከል ነቲ ብኣሰካፊ ደረጃ ዓሪጉ ዘሎ ካልኣይ ማዕበል ለብዒ ንምቁጽጻር ተሪር ስጉምቲ ክውሰድ ናብ ባይቶ ሃገራ እማመ ከም ዘቕረበት እዩ ዝግለጽ ዘሎ። ብመሰረት ጸብጻባት እታ ሃገር ኣብያተ ምግብን መስተን ዝኣመሰለ ወሃብቲ ኣገልግሎት ትካላት ክዕጸው፣ ዜጋታት ዘየድሊ ምንቅስቓስ ብምውጋድ ብዝተኻእለ መጠን ኣብ ኣባይቶም ክጸንሑ፣ ከምኡውን ካብ መንበሪ ቤቶም ከየርሕቑ ዘጠቓልል እገዳታት ኣብ ዝመጽእ መዓልታት ክእወጅ ከም ዝኽእል እዩ ዝሕበር። እዚ ተረርቲ ስጉምትታት ኣብ ልዕሊ እቲ ቁጠባ ሃገራት ኤውሮጳ ብቐሊል ዘይግመት ሃስያ ከውርድ ምዃኑ እዮም ክኢላታት ቁጠባ ዝእምቱ። ኣብ ኣህጉር ኤውሮጳ ኣብ ዝሓለፈ ሸውዓተ መዓልታት ልዕሊ 1.3 ሚልዮን መልከፍቲ ከም እተመዝገበ ዝጠቕሱ ጸብጻባት፣ ጠቕላላ ቁጽሪ ናብ 8.9 ሚልዮን ክብ ክብል እንከሎ፣ መጠነ ሞት እውን ብ40 ሚእታዊት ብምውሳኽ ልዕሊ 256,000 ከም ዝበጽሐ የነጽሩ። ኣብ መንጎ ኣርሜንያን ኣዘርባጃንን ዝካየድ ምልውዋጥ ደብዳብ ከቢድ ብረትን ሚሳይላትን ካብ ትማሊ 27 ጥቅምቲ ኣትሒዙ ብዝሓየለ መልክዑ ይቕጽል ከም ዘሎ ተሓቢሩ። እቲ ግጭት ድሕሪ እቲ ብ26 ጥቅምቲ ብመንጎኝነት ኣሜሪካ ዝተበጽሐ ስምምዕ ምቁራጽ ተኹሲ ንሰዓታት ሃዲኡ እኳ ዝመስል እንተነበረ፣ ዳግማይ ምውልዑ ግን ኣሻቓሊ ገይርዎ ከም ዘሎ ተገሊጹ። ክልቲኤን ሃገራት ብምጥሓስ እቲ ስምምዕ ንሓድሕደን ይወቓቐሳ ኣለዋ። መንግስቲ ኣሜሪካ ነቲ ዳግማይ ተወሊዑ ዘሎ ግጭት ብምኹናን ብቕጽበት ደው ክብል ክጽውዕ እንከሎ፣ ብ27 ጥቅምቲ ኣብ ህንዲ ናይ ስራሕ ምብጻሕ ዝፈጸመ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፐዮ ኣብ ከተማ ኒው ደልሂ ምስ መራሕቲ ክልቲኤን ሃገራት ብተናጸል ቀጥታዊ ርክብ ከም ዘካየደ ተቓሊሑ። ምስ ቀዳማይ ሚኒስተር ኣርሜንያ ኒኮል ፓሺንያን ፕረዚደንት ኣዘርባጃን ኢልሃም ኣሊየቭን ኣብ ዘካየዶ ርክብ፣ ጸሓፊ ጉዳያት ወጻኢ ኣሜሪካ ክልቲኤን ሃገራት ብዝተበጽሐ ስምምዕ ምቁራጽ ተኹሲ ክቕየዳን ዘለወን ዘይምቅዳው ብዲፕሎማስያዊ ዘተ ንምፍታሕ እወታዊ ስጉምቲ ክወስዳን እዩ ጸዊዑ። ወርሒ ኣቑጺሩ ዘሎ ግጭት ኣርሜንያን ኣዘርባጃንን ብዲፕሎማስያዊ ዘተ ንምፍትሑ ባብ ንምርሓው ብመንጎኝነት ሩስያ ክልተ ግዜ ዝተበጽሐ ስምምዕ ምቁራጽ ተኹሲ ሰዓታት ኣብ ዘይመልእ ግዜ ከም እተጣሕሰ ኣይርሳዕን። በቲ ግጭት ካብ ክልቲኦም ወገናት ኣስታት 1,000 ሰባት ከም እተቐትሉ እዩ ዝግለጽ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ እታው ኣሉሚንዩም ካናዳ ወሲንዎ ዝጸንሐ ታሪፍ ክለዓል ተሰማሚዑ። ላዕለዎት ሰብ መዚ ንግዲ ክልቲኤን ሃገራት ኣብ ዝሓለፈ ቀረባ መዓልታት ከካይድዎ ድሕሪ ዝቐነዩ ጽዑቕ ርክብ እዩ እቲ ናይ 10 ሚእታዊት ታሪፍ ክስረዝ ከም እተወሰነ ዝሕበር ዘሎ። ይኹን እምበር ካናዳ ናብ ኣሜሪካ ክትልእኾ ካብ ዝተወሰነላ ንላዕሊ ፍርያት ኣሉሚንዩም ምስ ትሰድድ እቲ ስጉምቲ ዳግማይ ክጸድቕ ምዃኑ ፕረዚደንት ትራምፕ ኣጠንቂቑ ኣሎ። ብመሰረት ኣብ መንጎ ክልቲኤን ሃገራት ተበጺሑ ዘሎ ስምምዕ፣ ካናዳ ወርሓዊ ካብ 80,000 ቶን ዘይሓልፍ ኣሉሚንዩም ናብ ኣሜሪካ ክትልእኽ እያ። ፍርያት ኣሉሚንዩም ካናዳ ኣብ ኣሜሪካ ዕልቕልቕ ብምፍጣር ኣብ ዘቤታዊ ፍርያት ኣሉታዊ ሳዕቤናት ከም ዘስዓበ እዩ ፕረዚደንት ትራምፕ ክወቅስ ጸኒሑ። ፕረዚደንት ትራምፕ ኣብ ልዕሊ ካናዳ ጥራይ ዘይኮነ ብተመሳሳሊ ምኽንያት ኣብ ልዕሊ እታው ኣሉሚንዩምን ሓጺንን ኤውሮጳዊ ሕብረት እውን ታሪፍ ከም ዝወሰነ ጸብጻባት የረድኡ። ኢራን ሓድሽ ትሕተ ባይታዊ መማዕበሊ ዩራንየም ትሃንጽ ከም ዘላ ኣህጉራዊ ተቖጻጻሪ ኒውክሌሳዊ ጸዓት ኣፍሊጡ። እታ ሃገር ነዚ ሓድሽ ስጉምቲ ትወስድ ዘላ ኣብ ዝሓለፈ ቀረባ ኣዋርሕ ኣብ ልዕሊ ዩራንየም ተማዕብለሉ ምንባራ ዝተጠቕሰ ቦታ ሓደጋ ነትጒ ድሕሪ ምኽሳቱ እዩ። ነቲ ሓደጋ ውዲት ክትብል ዝገለጸቶ ኢራን፣ ካብ ስግኣት መጥቃዕቲ ውሑስ ዝኾነ ናይ ትሕተ ባይታ መማዕበሊ ዩራንየም ክትሃንጽ ምዃና እያ ክትሕብር ጸኒሓ። እንተኾነ ግና፣ ኢራን ብዛዕባ እዚ ኣብ መስርሕ ህንጸት ከም ዘሎ ዝተሓበረ ሓድሽ ትካል ዛጊት መግለጺ ኣይሃበትን ዘላ። ኒውክሌሳዊ መደባት ንኢራን ምስ ሃገራት ምዕራብ ካብ ዘተፋንንዋ ዘለዉ ቀንዲ ምኽንያት ምዃኑ ዝጠቕሱ ጸብጻባት፣ ኣብቲ መደብ እተካይዶ ዘላ ተወሳኺ ምጉያይ ነቲ ወጥሪ መሊሱ ከኽርሮ ከም ዝኽእል ይእምቱ። በቲ ጉዳይ ኣብ ልዕሊኣ ተደጋጋሚ እገዳታት ከተጽድቕ ዝጸንሐት ኣሜሪካ፣ ነዚ ሓድሽ ምዕባለታት ብዕቱብ ትከታተሎ ክትህሉ ከም እትኽእል እዩ ዝእመት። ምምሕዳር ፕረዚደንት ትራምፕ ኒውክሌሳዊ መደባት ኢራን ክምውሉ ከም ዝጸንሑ ንዝኸሰሶም ሚኒስትሪ ጸዓት ዝርከቦም ሓያሎ ትካላት እታ ሃገር ኣብ ሳልስቲ እዚ ከም ዝኣገደ ዝፍለጥ እዩ። ኣብ ኣፍጋኒስታን ካብ ወርሒ ጥሪ ክሳብ ወርሒ መስከረም 2020 ብዝተኻየደ መጥቃዕትታት ኣስታት 6,000 ሰላማውያን ሰባት ከም እተቐትሉን ከም ዝቖሰሉን ጸብጻባት ውድብ ሕቡራት ሃገራት ሓቢሮም። ብመሰረት እቶም ጸብጻባት ብውሕዱ 2,117 ሰላማውያን ሰባት ክቕተሉ እንከለዉ፣ ልዕሊ 3,800 ድማ ከም ዝቖሰሉ ተፈሊጡ። ዕጡቕ ሓይሊ ጣሊባን 45 ሚእታዊት ናይቲ ዝተኻየደ መጥቃዕትታት ሓላፍነት ከም ዝወሰደ ኣብቲ ጸብጻብ ተጠቒሱ ኣሎ። ድሕርቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ሰላም፣ ቅልውላው ኣፍጋኒስታን ክሃድእ ትጽቢት እኳ እንተነበረ፣ መሊሱ ከም ዝኸረረ እዩ ዝግለጽ። ነቲ ኣስታት 19 ዓመታት ኣቑጺሩ ዘሎ ቅልውላው ንምዕራፍ፣ ኣብ መንጎ መንግስቲ ኣፍጋኒስታንን ጣሊባንን ዝተጀመረ ዝርርብ እውን ዝጥቀስ ገስጋስ ከም ዘይብሉ ንኩነታት ኣፍጋኒስታን ብቐረባ ዝከታተሉ ወገናት ይጠቕሱ። ናይ መወዳእታ ዜና። ህቦብላዊ ማዕበል ሞላቨ 135 ኪሎ ሜተር ኣብ ሰዓት ብዝሕንበብ ንፋስ ተሰንዩ፣ ሎሚ 28 ጥቅምቲ ኣብ ወሰናስን ማእከላይ ሸነኽ ቪየትናም ኣብ ዝበጽሓሉ ሰብኣውን ንዋታውን ዕንወት ኣውሪዱ። በቲ ባህርያዊ ሓደጋ ክልተ ሰባት ከም ዝሞቱ ዝሓበሩ ሰብ መዚ ሲቪላዊ ድሕነት፣ 26 ካልኦት ደሃዮም ጠፊኡ ከም ዘሎ ብምጥቃስ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ሓያሎ ኣባይቲ፣ ትሕተ ቅርጺ ማሕበራዊ ኣገልግሎትን መስመራት ኤሌክትሪክን ዕንወት ክወርዶ እንከሎ፣ ኣማኢት ኣሽሓት ሰባት ካብ ቤት ንብረቶም ከም እተመዛበሉ ተገሊጹ። መንግስቲ ቪየትናም ሳዕቤናት ናይዚ ዝሓለፈ 26 ጥቅምቲ ኣብ ፊሊፒንስ ተመሳሳሊ ዕንወት ዘውረደ ህቦብላዊ ማዕበል ንምክልኻል ኣስታት 250,000 ኣባላት ሰራዊትን ኣሃዱታት ሲቪላዊ ድሕነትን ምውፋሩ ዝጠቕሱ ጸብጻባት፣ ዝተገብረ ቅድመ ምድላዋት እቲ ባህርያዊ ሓደጋ ዘውርዶ ዕንወት ኣብ ምጉዳል ልዑል ተራ ከም እተጻወተ የረድኡ። ህቦብላዊ ማዕበል ሞላቨ ኣብዚ ዓመት እዚ ኣብ ወሰናስን ቪየትናም ዕንወት ዘውርድ ዘሎ ታሽዓይ ማዕበል ምዃኑ ይሕበር። ዝኸበርኩም ተዓዘብትና፣ ንሎሚ ዝተዳለወ ዜና ተፈጺሙ ኣሎ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ብሩኽ ለይቲ።